ጡረታ ኣሰዋውዓ ሕጂ ፍሉይ እዩ። ኣብኡ ወዲእና እንዳኸድና ከለና፣ ብኣጋጣሚ ተሰሪዕና እንዳኸድና ከለና፣ ኣብዚ ኣሎ ወዲ ስዩም በዓል ቤታ እዩ። ንሕና ኢና ቅድሚኦም ኔርና። ቅድሚኦም ከለና ካብ ማእከል እያ፣ ከምዚ ናይ መድፍዕ ገንጺሉ ድድርብያ። ድሕሬና ስለ ዝነበሩ ከይሪኣ ኢና ተቐዳዲምና ንዓኣ ነጸላ ኣውዲቕናላ። ኣንፈት ናይቲ ውግእ ብኽልተ ሸነኽ ነይሩ ማለት እዩ። እቲ ሓደ ብመንሽሙ ጌርካ ብኩርሙክ ኣቢልካ ንኩታ ወርቄ፣ እቲ ሓደ ኸኣ ብጌዛን ኣቢልካ፣ ኩላህና እቲ ታርጌትና መጨረሻስ ንኣጎቤላ ማለት እዩ። ኣጎቤላ መራኸቢት ናይ ክልቲኡ ግንባር። ንሕና እዚ መድፍዕ ክሳብ ኣጉቤላ ንሓልፎ፣ ኣብ መካይን ተጻዒኑ ነይሩ። እቲ ቀንዲ ዝሰራሕናሉ ንሕና ከም መድፍዕ ነታ ዲጋ ናይ ዳቦስ ንምጥቃዕ ዝተገብረ ኡርትልያኡ፣ ተራ ነይርና ወይ እውን ጽቡቕ ተጻዊትና ንብል ንኽእል። ልዕሊ ኩሉ ዘድንቖም ኣነ ኣብኡ ድዕወቱና ወይ ድእተውና ብሳዕርን ብገለን ጸገም እኳ እምበሮ እምበር ነታ ቢንቶ ኣሲሮምና ስለ ዝነበሩ ከቢድ ብረት ኩሉ ዝሰግር ብጀካኣ ካልእ ምህደሚ የለን። በዛ ጽርግያ ዝሰግር ንሕና ብጥይት ዝረኸብናዮ ከቢድ ብረት ዝረኸቦ ሬሳ ናይ ብሓቂ ሞት ዝበሃል ቅትለት ዝበሃል ናይ ጸላኢ ኣብኡ ኢና ርኢና። ኣብቲ ቢንቶ ተቖራሪጾም ተደርብዮም ሰለስተ ስዉኣት ነይሮምኒ። ካብቶም ሰለስተ ግን እቲ ዝመረረ ጸጋይ መጎስ ዝበሃል፣ ተሰዊኡ ስኢናዮ። ፈቲሽና ኣብ ካልኣይ መዓልቲ ኣብ ሳዕሪ ንሱን ጦርን ተተሓሒዞም ወተሃደር ናይ ጸላእን ንሱን መን እዩ ቅድም ቀቲሉ መን እዩ እንታይ ሽሙ ኮይኑ ዘይፍለጥ ኣብ ሳዕሪ ኣብ ገምገም ቃላይ ፈቲሽና ረኺብናዮ። መሰታይ ናይ ቃልሲ መዘናይ መዋፍርቲ መዓስ ረሲዐካ ቀትሪ ለይቲ ልበይ ይኹን ዘሎ ተራእዩኒ ናይ ትማሊ ኣብቲ ኲናት ክትልግስ ፍቕሪ መምህር ጽንዓት ድርሳንካ ሓቦ ናፊቐዮ እቲ ናይ ዓንተቦ ምሳኻ ወሰን ሕጂ። ዳቡስ ዝበሃል ከቢድ እንድዒ መበቆል ናይ ናይል ድዩ ምስ ናይል ምትእስሳር ኣለዎ መስለኒ። ኣዝዩ ኣዝዩ ዓቢ ፈለግ እዩ። ኣብኡ በጺሕና። ካብኡ ኣይቀጸልናን። ጸላኢ እውን ስግር እዩ ነይሩ። እቲ ዘድሊ ዕላማታት ስለ ዝተወቕዐ ኣይቀጸልናን። ቀኒና ኣብቲ ከባቢ ዳቡስን ከባቢ ኣሶሳን ድሕሪ ሓሙሽተ መዓልቲ ሰሙን ኣቢሉ ኸውን ከኣ ዕላማና ወቒዕና ምምላስ ናብ ኤርትራ ኮይኑ ከይተፈለጥና ኬድና፣ ከይተፈለጥና ከኣ ተመሊስና ኣብ ድፋዓትና፣ ናይ ንቡር ናይ ቀደም ድፋዓትና ወሪድና ማለት እዩ። ኣሶሳ ክንበጽሕ ምስ ከኣልና ንመጀመርያ ነቶም ኦፐሬተራት ፈሊጡ፣ እንዳ 70 ኦፐሬተራት ኣለልዎም ሽዑ ማለት እዩ። ኦፐሬተራት እንዳ 70 ኣለዉ ኢሉ ካብኡ እዩ ተብተብ ኢሉ ናብኡ ከይዱ ማለት እዩ። ሕጂ ዲሰፕት ጌርናዮ ማለት እዩ። ከይፈለጠ ክሳብ ኣሶሳ ምስ ኣተና ሽዑ እዩ በቃ ነቶም ኦፐሬተራት ረኺብዎም ምስ ወዳእናያ። ካብኡ ንዳቡስ ክንከይድ ከለና ሽዑ ተብተብ ኢሉ እንዳ 70 እዮም መፂኦም ዘለዉ ንለቀምቲ ክቕፅሉ እዮም ኢሉ ኣሃዱታት ካብ ሰሜን ናይ ኢትዮጵያ ናብኡ ከመሓላልፍ ጀሚሩ ማለት እዩ። ኣብኡ ካብ ዝኣተወሉ እዋናት ከዓ ከምታ ዝረኣናያ ተኺልና ንገልጠም ተመሊስና ኣብኡ እቲ መስርሕ ናይ ፈንቅል ስለ ዝኾነ። ሓደ ሃንደበትነት ነይርዎ ብመንፅር ግዜን ቦታን ማለት እዩ። ብኻልኣይ ከዓ ፃዕቂ ነይርዎ። እቲ ዝነበረ መካናይዝድ ይኹን እቲ ናህና ኣሃዱ ይኹን ዋላ እቲ ናይ ኮማንዶ ዝነበሮ ዓቕምን ኣፅዋርን ኣብ ዝተወሰኑ ዕላማታት ብምፅዓቕ ዝተኻየደ ስርሒት እዩ ነይሩ። እቲ ሳልሳይ ቅልጣፈ ነይርዎ። እቲ ራብዓይ ደረጃ ከዓ እቲ ትብዓት እዩ። እዚኦም ኣርባዕቲኦም መሰረታውያን ዝኾኑ ነጥብታት ነቲ ስርሒት ካብቶም ከዕውትዎ ዝኽእሉ ነጥብታት ኢለ ክዛረብ እኽእል። ልዕሊ ኩሉ ግን ንውሕሉል ብቕዓትን ብልሕን መሪሕነትን ናይ ህዝባዊ ግንባር ዘመስከረ ስርሒት ከም ዝነበረ ክገልጾ እደሊ። ስለዚ እታ ኩነታት ናይ ኣሶሳ ንሕና ዕለት 16 ካብኡ ጠርኒፍና ተበጊስና። ክሳዕ ዕለት 23 ኤርትራ ትኾኑ ተባሂሉ። ካብ መን ትብሎ ብኡ ከም ዝበልናዮ ከሰላ የማን ጸጋም ገዲፍካ ንግርማይካ ከም ትኣቱ ተገይሩ። ካብኡ ንድሕሪት እቲ ኣሃዱ ኣብቲ ዝተባህሎ ቦታ ከም ዝጓዓዝ፣ ከም ዝኣቱ ኣቢልና ማለት እዩ። ሕጂ እቲ ሓይሊ ሓሳባት ናይ ብጾትና ተጎስዩ ክሓልፍ የብሉን። ከመይ ገይሩ እዩ ሰብ እሞ ዝብለካ፣ ካብ ከባቢ ዒታሮ፣ ካብ ከባቢ ሳሕልሲ ትኽ ኢሉ ንኣሶሳ ብደማዚን ገይሩ፣ ብስናር ገይሩ፣ ብገለ ገይሩ ትኽ ኢሉ ናብኡ ኣትዩ ስርሒት ሰሪሑ ክመጽእሲ ካበይ መጺኡ ተኢልካ፣ እቲ ሓይሊ ሓሳባት ናይ ብጾትና ክሳዕ ሎሚ ዘስርሓና ዘሎ ኩሉ ግዜ ኣብ ከምዚ እናተዘከረ ክኸይድ ኣለዎ። ኣሶሳ ብሃንደበታዊ መጥቃዕቲ ኣብ ትሕቲ ህዝባዊ ግንባር ምስ ወደቐት፣ ስርዓት ኢትዮጵያ ዝሕዞን ዝጭብጦን ጠፊእዎ ኣብ ዕብድብድ ኣተወ። ዕዉትን ኣድማዕን ወፍሪ ስግረ ዶባዊ ስርሒት ምዕራብ ኢትዮጵያ ወለጋ ብኣዝዩ ዘስደምም ቅልጣፈ ተፈጺሙ። ብድሕሪዚ ክፍለ ሰራዊት 70 ምስ ኣሃዱ መካናይዝድ ብህጹጽ ናብ ኤርትራ ክምለስ ከሎ፣ ኣሃዱ ኮማንዶን ሃንደሳን ንዝተወሰነ ግዜ ኣብቲ ቦታ ከም ዝጸንሑ ተገብረ። እታ ቢንቶ ብካትራመ፣ ብኮንክሪት፣ ብሓጺን፣ ቶንዲኖታት ተደሪዓ ዝተሰርሐት ነይራ። ከምቲ ኣንቶኒ ዝገለጾ ኣስመሮም፣ ኣብ ነፍሲ ወከፍ 8.8 ሜትሮ ርሕቐት ከኣ ጎዳጉዲ ኾዒትና። እቲ ጎዳጉዲ ኣዝዩ ገጅፍ እዩ። ኣብ ነፍሲ ወከፍ ዳርጋ 6 ኩንታል ነታጒና ነእቱ ነርና። ሽዱሽተ መባርዒ ገይርና ኣዳሊናዮ። ሕጂ ትሽዓተ ከኣ ጎዳጉዲ ነይረናና። ነዚአን እውን ብኽሻ ገይርና ጸቒጥና። እቲ ተልእኾ ምስ ተዋህበ፣ እቲ እንዳ 70 ምስ ተመልሰ፣ ዝተዋህበና ተልእኾ ምዕናው እዩ ነይሩ። ኣነ ምስ ካልኣየን ኮይንና ነቲ ቢንቶ ክንዕኑ ተወሲኑ። ሓንቲ ዲናሞ እያ ነይራሃና። እቲ መስመር ዝዘርጋሕናዮ ኤሌክትሪክ 200 እዩ ነይሩ። ርሓቂ ኣይነበሮን። 56 ኩንታል ዝኸውን ነታጒ እዩ። ክብደት ከኣ ነይርዎ ምስቲ ነውጾ ማለት እዩ። ሕጂ ከነዕኑ ተወሲኑ። መኸወሊ እውን ኣይነበሮን። ኣብ ሓንቲ ዕሙቕ ዝበለ ቦታ ኮይንና ነታ ዲናሞ ተኩስናያ። ዳርጋ መሬት እቲ ከባቢና ብምሉኡ እንቀጥቂጡ ንዓና ኣሰራሲርና ክንብል ንኽእል። እቶም ብጾትና ምህላወናስ ዳርጋ የጠራጥሮም ነይሩ። ምኽንያቱ እቲ ጅላድ ናይቲ ኮንክሪት ኹን ናይቲ ቶንዲኖ ኹን ናይ ገለ ኹን ብምሉኡ ናባና ገጹ እዩ ዝመጽእ ነይሩ። እዚ ከምዚ ኢሉ እንከሎ፣ ኣዛዚ ቦጦሎኒ ኣሃዱ ኮማንዶ ብጻይ መኮነን ተኽለ ጉብጣን ጥሪ 1990 ኣብ ወለጋ ኣብ ከባቢ መንገዲ መንዲ ተሰዊኡ። ናይ ሞኬ ፍልይቲ እያ። ናይ ኣጋጣሚ ኮይኑ ኣነ ምስ ሞኬ እታ ቅድሚ እተሰውኣላ ለይቲ ብሓደ ኢና ሓዲርና። ኣንጺፍና ኣብቲ ባምቤሲ። በቃ መስዋእቲ ሕራይ ከም ክስታይ ክንወስዶ ንኽእል ኢና፣ ግን ናይ ሞኬ ነይርዎ እዩ ናቱ ክስታይ። መኮነን ጉብጣን ካብ ጉብጣን፣ መኮነን ጉብጣን ምሳይ ኢና ሶማል ተበጊስና፣ ካብ ሶማል ከና ንወለጋ ከድና። ኣብ ወለጋ ምስ ከድና እውን ኩሉ ነገር ምስ ጸኣትና፣ ኩሉ ነገር ሰላም ምስ ፈጠረ፣ ሓንቲ መኪና ኣላ እሞ ከምጽኣ እየ ኢሉ ቴሌፎን ሕብረኒ፣ ንሱ ብኻልእ ነረ፣ ኣነ ብኻልእ ነረ። እንታይ እሞ ክዓብሰልና ገለ ኢላ ዝጠቕመና እያ፣ ካልኣይ ትኾነና እያ ገለ መለ ኢሉ እንዳኸደ ከሎ ኣብ መንጎ ፈንጂ ናይ መኪና ኣጋጢምዎም። ንሱ ሳልሳይ ርእሱ ተሰዊኡ፣ ክልተ ሰባት ድማ ከቢድ መጉዳእቲ ኣጋጢምዎም። ከምኡ ኢልና ምስ ቀለና፣ ሕማቕ ኣጋጣሚ ኮይኑ ዕለት 22 ሓንቲ ነይራሃና ከምዚ ኣይሱዙ ትመስል ቁሩብ ንብረትና ገለመለ ነመጻጽኣላ። ንኣሶሳ ትኸይድ ናብ በዓል ግደ ካባና እውን ናብኡ ትመላለስ። ሕጂ ሞኬ እንታይ ይብል? ካባና ናይ 3 ሰዓት ሓንቲ ኢነትረ ዝተሸኸለት ነይራ፣ ናይ ሓደ ኤርትራዊ እውን ንዓኣሲ ሓገዝ ምኾነና ካልኣይቲ ትኾነና ክነምጽኣ ገለ ብል እሞ ተፍትሽ ተኻይድሉ እዩ። እቲ ጽርግያ መካይን ክኸዶ ቀንየን ናይ 100 ሜትሮ ምስ ተረፋ ግን ነታ ጓህሪሞ ሞኬ ምስ ካልኣይ ይስዋእ። ሕጂ ጉብጣ እንታይ ኢሎሞ፣ ማከይን ውሰድ ኢሎሞ። ንዓይ መኪና ሓንቲ ዓባይ እያ ተድልየኒ እምበር ንእሽቶ እታ ክገብረለይ ኢሉ ኣብይዎም። ሓንቲ ማርቸደስ ሂቦሞ፣ 12 ፒስቶ ነዳዲ ነይርዋ፣ ምስኣ ጽዒናቶ ትኸይድ። ምስኣ ብኣ ጌርና ስቤዛ ኹን ገለ ኹን ነመላልስ ነይርና ማለት እዩ። ኣብዚ ግዜ እዚ ሓደ እቲ ኤርትራዊ ናተይ ኤነትረ ናይ ባትሪ ጸገም ኣለዋ እሞ ከምኡ ጌርኩም ከተምጽዋ ትኽእሉ ኢኹም ምስ ተባህለ፣ በል ብሎ፣ ኣነ ንውሽጢ ክሓልፍ እየ። እታ ሓንቲ መኪና ኣነ ክሕዛ፣ እቲ ሓደ ኸኣ እቲ ኣውቲስታ ክሕዛ ኢሎም ምስ ከዱ፣ ሙሉጌታ፣ ኮሎኔል ሙሉጌታ ራያ፣ ስማዕ ጉብጣን ብሎ። እቲ ቦታ ኣይንኣምኖን ኢና። ፈንጂታት እውን ኣለዎ። ዘይጸረየ ክህሉ ይኽእል እዩ። ስለዚ ኣብኡ እንተ ዘይከድካ ትሓይሽ ኢልዎ፣ ሰዓት 4 ኣቢሉ ክኸውን እዩ። ኣነ ኸዓ በቲ ሓደ ወገን ነይሩ፣ ንክልቴና ነጊርና፣ እሞ ኣነ ከምዚ ኢለ ሓልፍ ስለ ዘለኹ፣ ንስኻትኩም ኣይትሕመቑ፣ በዚ የማነ ጸጋም ኮንኩም ስርሒትኩም ቀጽሉ ስለ ዝበለና፣ ተኺሉ እታ መኪና በጊስዋ። እታ መኪና ምስ ከደ፣ በዓል መራሕ ሓይሊ ዘለዋ፣ በዓል ሰሜን ዘለዎ፣ እቶም ሓከይም ዝነበሩዋ፣ እታ ሃንደሳ ከይዶም ፈቲሾም እዮም እቲ ቦታ። ሓንቲ ዓማቕ ሩባ ግን ነይራ ኣጋጣሚ። እታ መኪና ኣብኣ ከላ ፈንጂ ሃርማ፣ የማናይ እግሩ ይቑረጽ። ኣጋጣሚ ድሕሪ ገለ 2 ሰዓት፣ 3 ሰዓት ኣቢሉ ይኸውን ከኣ መስዋእቲ ኣጋጥሞ ማለት እዩ። ድሕሪ ናይ ጉብጣን ምስዋእ ከም ሓደ ዓቢ ሓላፍን ከም ሓደ መሪሕ ኣካልን እዮም ዝጥምትዎ ነይሮም። ቁሩብ እቲ ቅልውላው ክረአ ጀሚሩ ማለት እዩ። ሕጂ ግን በዓል ግደይ ስለ ዝነበሩ ነቲ ኩነታት ጉብጣን እንድሕር ኮይኑ ድማ ናይ ብሓቂ ካብቶም ውፉያት ዝበሃሉ ሰባት ጥይት ዝወግኦ ይመስሎ፣ ወላ ፈንጂ ከማን ዝቆርጦ ይመስሎ፣ ኣዝዩ ተባዕ ዝኾነ ሰብ እዩ። ኣብዛ ከምዚኣ ምፍላይና ድማ ብጣዕሚ ተሰሚዑና። ኣብ ገልጠም ምስ ተመለስና፣ ምስቲ ኩሉ ሎጂስቲካዊ ብልጫታት ዝነበሮ ኸኣ፣ ከምዛ ብነፋሪት ትኸይድ ዘለኻ፣ ብመርከብ ትኸይድ ዘለኻ ሓንቲ ቦታ ኣቲናስ ትኽ ኢልና ኸኣ ንገልጠም ክንምለስ ከለና፣ ኩሉ ሸነኻዊ ትሕዝቶና ሒዝና፣ ቀሊል ውዳበ ኣይኮነን ማለት እዩ። እትው ክንብል፣ ዋላ በዓል ወዲ ጠዓመ ኣዘዝቲ ቦጦሎኒ ነይሮም፣ ሽዑ ኣኼባታቶም ከይወድኡ ከለዉ፣ ባዕሉ ዋና ጸሓፊ መጸና ኣብ ገልጠም። ጋሻ መጺኡ ኣሎ ብለና ጀነራል ፊሊጶስ። ንኸይድ እቶም ማእከልነት ብሪጌድ ናይተን ሰለስቲኤን ብሪጌድ ነበርና፣ ሰላም ንብሎ። በሉ፣ እቲ ናይ ባጽዕ ኩነታት ተላይ ንዓኹም እዩ ዝጽበ ዘሎ፣ ክትብገሱ ኢኹም። ንብገስ። ህዝባዊ ግንባር ዝለዓለ ኢድ ስለ ዝሓዘ፣ ዓቢ ሓይሊ ንዓረዛ፣ ንቆሓይን፣ ንዓዲ ዃላ ኣሰሊፉ ዓበይቲ ፍጻሜታት ፈጺሙ። ድሕሪኡ ዝኣኽሎ መጽናዕታዊ ሰሲዱ ድማ ናብ ፈንቅል ተጓዒዙ ማለት እዩ። እቲ እንዳ 70 ድሕሪ ናይ ናደው ድሕሪ ብዙሕ ምርብራብሲ ኣብዚ ግንባር ናይ ሃገረ ግኒ፣ ደብረ ዕጨት ደብራይ፣ ከምኡ ኢልካ ንኸረን ነቋምተሉ ዝነበርና እዋን እዩ ነይሩ ሽዑ። በብእዋኑ ዓቕሙ ብቕዓቱ ንኸስፍሕ ኣብ ዝተፈላለየ መደባት እናኣተወስ ካብ ስልጠናታት ኮፍ ኢሉ ኣይፈልጥን እዩ። ቦጦሎንታት እናውረድካ ድዩ፣ ሓይልታት እናውረድካ ድዩ፣ በብደረጅኡ ማለት እዩ። ነተን በራጊድ በቲ እዚ ክፍለ ሰራዊት ቀጻሊ ዝወሃብ መምርሕን ምክትታል ናይቲ ዝካየድ ዘሎ ስልጠናታትን እናተገብረ ስለ ዝኸይድ፣ ሕጂ ቅድሚ እቲ ውግእ ዘድሊ ዓቕምን ብቕዓትን ነይርና ክብል እኽእል እየ። ህዝባዊ ግንባር ኣብ ስርሒት ፈንቅል ብኣዝዩ ውሑድ ክሳራ ነቲ ኣብ ታሪኽ ሰውራ ኤርትራ ዝዓበየ ስርሒት ብዘደንቕ ፍጥነት ክዕወት ዝኸኣለ እቲ ስራሕ መጽናዕታዊ ስለ ዝነበረ እዩ። እቲ መጽናዕቲ ኩሉ መዳያዊ ኮይኑ፣ ንኣሰላልፋ ጸላኢ፣ ኣቀማምጣ መሬት፣ ክሊማ፣ ኩነታት ጸላእን ህዝብን ዘጠቓልል እዩ ነይሩ። ውህደት ናይቲ ትካላት ስለያ ነይሩ። እቲ ስትራቴጂያዊ ስለያ ነቲ ትካላት ስለያ ናይቲ ኣጋር እንዳማእዘነ፣ እንዳተማላለአ እዩ ዝኸይድ ነይሩ። ኣሃዱታት ቀጻሊ ከምቲ ቀደመን ወፍርታት ይጅምራ። ወፍርታት ስለያታት ትወፍር፣ ናይ መሬት ይኹን ናይ ጸላኢ መጽናዕትታት ትገብር፣ ከም ልሙድ ስራሕ እዩ ዝኸይድ ማለት እዩ። ከምዚ ኢሉ እንዳተኸደ ኣብ ከባቢ ወርሒ 9 89 ሕጂ ኣዘዝቲ ናይቲ ግንባር ብጻይ ሃይለ ሳሙኤል ተሓጋገዚ ሓለቓ ስታፍ ነይሩ፣ ናይቲ ምብራቓዊ ጎላጉል እውን ኣዛዚ ነይሩ። ካልኣይ ስዉእ ሜጀር ጀነራል ገረዝጌር ዓንደማርያም ብጻይ ውጩ ማለት እዩ፣ ኣዛዚ ክፍለ ሰራዊት 85 ሓደ ኣኼባ ገብሩልና። ሕጂ እንታይ ይብሉ? እዋእ፣ ገለ ምሰራሕና ትብል ኣኼባ ገብሩ ማለት እዩ። ንሓለፍቲ ስለያ ናይ ንሕና ካብ መራሕቲ መሳርዕ ንላዕሊ በዓል ወዲ ሹም እውን ናይ እንዳ 72 ኣካል ናህና እዮም ነይሮም። ናይ ቀዳማይ ሓይሊ ኣደናይ ነይሩ፣ ናይ ካልኣይቲ ሓይሊ ማናጃ ነይሩ። ኩሎም እዚኦም እታ ሓበሬታ ምስ ተዋህበት ክንሰርሕ፣ ከነጽንዕ ኣለና። እቲ ውድብ ነዚ ቦታታት እዚ ነዊሕ ደኸምናሉ፣ ከም ኣጻብዕትና ፈሊጥናዮ ዘለና ክስርሓሉ ኣለዎ፣ ክኽሰር የብሉን ዝብል ስምዒት ስለ ዝነበረ፣ ብፍላይ ብወገን ካልኣይ ጋንታ ብበዓል ማናጃ ቀልጢፎም ወፍርታት ይጅምሩ ንጸጋም ማለት እዩ። ብፍላይ እቲ ናቶም ጎላጉል ስለ ዝኾነ። እቲ ስለያ ናህና ከምዚ ከብዲ ኢዱ እዩ ኣጽኒዕዎ ተቖጻጺርዎ እዩ ነይሩ። ማለት ከምቲ ንሕና ሕጂ ምሳና ብቐጥታ ምስታ መስርዕ ኣነ ዝነበርኩዋ ዝለገበ ምሳና ስለ ዝነበረ ሓይልና እውን ሬድዮ ነይራ እያ፣ ምስኡ ንሰምዕ ነይርና። ኣርባዕተ ቢኤም ማሪኸ ስዉእ ዓመፂ ኣርባዕተ ቢኤም ሒዝና ኣለና ምስ በለ፣ ብሬድዮ ይከታተሎ ስለ ዝነበረ ብማዕበል ሓምሸይቲ በታ ኣንጎሎ ጥውይ ኢልካ ኣላ ኢልዎ፣ ማናጃ ማለት እዩ። ሕጂ ብሓቂ እያ ትገርመኒ። ክሳብ ክንደይ እዮም ኣበይ ኣቀማምጠአን ተን ቢኤማት ነቲ ጸላኢ ነቲ መምርያሲ ይፈልጥዎ እዮም ነይሮም፣ ተቖጻጺሮማ ነይሮም። መጀመርያ ሌላ ምስ ቦታ ድዩ ዝመጽእ? ሕጂ ሌላ ምስ ቦታ ክንብል ከለና እቶም ናይ ስለያ ዝነበሩ ሓደ ፍሉጥ እዩ። ሓደ ክፍለ ሰራዊት 85 ናብኡ ተልዩ ስለያ ናቱ እዮም ኣብ መጽናዕቲ ክዋፈሩ ማለት እዩ። ብዘይካ ስለያ ናይ 85 ስለያ ናይ ውድብ ናይ 72 ናይ በዓል ወዲ ሽሙ ነይሩ። ሕጂ እዚ ጎሲኻዮም ዘይሕለፍ ክፍሊ ህዝባዊ ምምሕዳር ናይቲ ከባቢ ነይሮም። ኣብ ሰሜናዊ ባሕሪ በዓል ትሪንዳድ ዝነበርሉ፣ በዓል ጓል ሽጉጥ ኣብ ከባቢ ሸባሕ፣ በዓል ዘርኢት ከኣ በዓል ሓስበላ ዝነበርሉ ማለት እዮም። ኣብ ከባቢ ሽዕብ ነይሩ። ናይዚኦም ተራ ሕጂ ኣዝዩ ልዑል ነይሩ። ሕጂ ናይዚ ቦታ ምልላይ ቀንዲ መሰረት ዘትሓዙ እቶም ክፍሊ ህዝባዊ ምምሕዳር ኣብቲ ከባቢ ዝነበሩ እዮም። ስለያዊ መጽናዕትና ዳርጋ ስለያ ናይ ውድብን ስለያ ናይ ክፍለ ሰራዊት 85 ኣየዕረፈን። ከየዕረፈ ንምሉእ ምድላው ናይ ጸላኢ ብደቂቕ እዩ ኣጽኒዕዎ። ክሳብ ኣበይ ክሽንኡ፣ ኣበይ መመገቢቱ፣ ኣበይ እተን መጽዓኛ ዝጥቀመለን፣ ኣበይ ጽርግያ ዝጥቀመለን፣ ኣበይ እንዳ ዋርድያ፣ ኣበይ ደላ ብረት ብደቂቕ መጽናዕቲ ኣጽኒዑ እዩ። ብጸብጻብ ኣስፊርዎ እዩ። ኣብ ቅዲ ሕጸ ከኣ ኣቐሚጥዎ እዩ። ብዘይካ ክፍለ ሰራዊት 70 ንሰምሃር ዘጠቅዕ ኣሃዱ ብምሉእ ተሳቲፉ እዩ። እቲ ብላዕሊ ክውዳእ ዝጸንሐ ክውዳእ ምስ ጸንሐ፣ ኣብ መወዳእታ ግን እዚ ሓበሬታ እዚ ኮፍ ኢሉ እታ መሬት እንታይ ትመስል ርእይዋ እዩ። ሰብ ከይተበገሰ ከሎስ ሰምሃር እንታይ እያ ርእይዋ እዩ። ዋላ እቲ ካብ ርሑቕ ዝመጸ ኣሃዱታት ከይተረፈ። ኣብ ሕዳር ናይ 89 ናበይ ገጹ ክኸይድ ከም ዘሎ እቲ ኩነታት ተገንዚቡ እቲ ውድብ መጽናዕትታት ክንገብር እዩ ተሓቢሩ። ብፍላይ እቶም ነቲ መጽናዕቲ ዘካይዱ ዝነበሩ ኸኣ እቶም ኣብቲ ጎላጉል ዝነበሩ ክፍለ ሰራዊት 85 እዮም። ስለያታቶም ዘጽንዕዎ ቦታ ክድመሮ ስለ ዘለዎ እቲ ንመጥቃዕቲ ዝድረብ ዓቕሚ ናህና ስለያታት እውን ሽዑ ኣበጊስና ኢና ካብ ሓልሓል ማለት እዩ። እንዳ ስለያ እንዳ 61 ስለያ እንዳ 70ን ከኣ ናባና መጹ፣ ናብ ምስቶም ኣባላት፣ ከም ኣባላት ናይቲ ስለያ ናህና ምስኦም ሕወሱ። ምስቲ ናህና ስለያ ተሓዊሶም ቦታ ኣጽኒዖሞ፣ መእተዊታት ሪኦም፣ መተኣታተዊታት ሪኦም፣ ካልእ ሪኦም። ቅድሚ እቲ ኣሃዱና ምብጋሱ ቅድሚ ወርሕን ገለን፣ እቲ 85 ከጽንዕዎ ዝጸንሑ ግንባር ኣሃዱና እውን ኣብቲ መጽናዕቲ ወይ ኣብቲ መጥቃዕቲ ክሳተፍ ስለ ዝኾነ፣ ንሕና እውን እቲ ኣሃዱታትና ዝኣትዋሉ ቦታታት ቅድሚ ወርሒ ከይድና ከነጽንዖን ክንከታተሎን ስለ ዘለና፣ ኣብ ልዕሊኦም ተደሪብና ነቲ ቦታ ንምጽናዕ ኢና ከይድና። ኣብ መጨረሻ እቲ መጥቃዕቲ ክካየድ ከሎ እውን መሪሕና ክንኣቱ ስለ ዘለና፣ ዝኾነ ለውጢ እንተልዩ እውን ኣጽኒዕና ክንጸንሕ ስለ ዘለና፣ ምስኦም ብሓባር ኮይና ነዚ ኣሃዱና ክኣትዎ ዝኽእል ካብ ዒላ ዒሮ ጀሚርካ ክሳብቲ ጎለጉል ናይ መን እዩ ሽሙ፣ ኣብ መጽናዕቲ ወሪሕና። ኣብዚ ካብ ሃንደሳ 11 ኣባላት፣ ካብ ስለያ ኸዓ 11 ኣባላት ንኸውን። ብደረጃ ናይ ክፍለ ሰራዊት ጠርናፊ ዮናስ ኣምላኽ ጠርኒፍና ከይዱ። ከም መራሕቲ ጋንታታት ከዓ ኣነ ናይ ሃንደሳ ነረ፣ መራሕ ጋንታ ናይ ስለያ ከዓኒ ነጋሽ ሃይለ ነረ። ኣብ ቀርባርሕ ሓንቲ ስለያ ናይ ሓንቲ ጋንታ ስለያ ናይ እንዳ 85 ጸናሓትና። ኣብዚ ምስኡ ሌላ ገርና ማለት እዩ፣ መራሕ ጋንታ ኣላሊና፣ ኣላሊና። እቲ መደብ እንታይ ይነሩ? እቶም ሃንደሳ ነቲ ነተጉቲ ናይ ጸላኢ መእተዊ ክንጸርግ፣ ስለያ ኸዓ ከምኡ መእተዊ ክጸርግ እቲ መደብ ነሩ። ኣብዚ መደብ እዚ ቀጥታ ምስ ከድና ብወገን ክፍለ ሰራዊት 85 ኩሉ ተወዲኡ ጸኒሕና። እንዳ 70 ጌሻ ምስ ከደት መድሃኔ ንዓና ጠርኒፉና ክልተ ጋንታ፣ ሓንቲ ጋንታ ናይ ሃንደሳ፣ ሓንቲ ጋንታ ናይ ስለያ። ንሽዕብ ገድገድ ኢልና ንኸይድ ንሕና። ኣሶሳ ዝኸደ ኣሃዱ፣ ክልተ ጋንታ ናይ ስለያ፣ በላይ ህንጻ ሒዝዎም ከይዱ። ኣነ ኸኣ እታ ሓንቲ ጋንታ፣ ቀዳመይቲ ጋንታ፣ ሃይለ ወልደኣምላክን ሳላሕ ዓፋን ዝማእክልዋ ጋንታ፣ ሒዝና ምስዚ፣ ሳህለ ክጠቕሶ ዝጸንሐ ናይ ሃንደሳ ኣሃዱ እውን ናብ ቀርዋርሕ ዝበሃል፣ ከባቢ ሽዕብ ኢና ከይድና። ኣብኡ ምስ ስለያ ክፍለ ሰራዊት 85 ኢና ነይርና። ንሶም ነቲ ግንባር ኣጸቢቖም፣ ፈትፊቶም ኣጽኒዖሞ ስለ ዝነበሩ፣ ንሕና፣ ክሳዕ እቲ ካብ ኣሶሳ ዝምለስ እቲ ኣሃዱ፣ ምስቲ ከባቢ ተላሊና ንምጽናሕ እዩ። ስለዚ፣ ምስቲ ኣሃዱ ናይ ክፍለ ሰራዊት 85 እናተላለኻ ወፍርታት እውን ይግበር ነይሩ። ስለዚ ኣብቲ ናህና ታሪኽ ናይ ሃንደሳ ክንመጽእ ከኣ ነናህና ተልእኾ ንሰርሕ ነይርና። እታ ናተይ ጋንታ ኣብ ዒን እያ ነይራ። ብቐንዱ ካብ ማይ ኡለ ክሳብ ማርሳ ቆባዕ ዝኸይድ 70 ኪሎ ሜትር፣ ኣስታት 70 ኪሎ ሜትር ዝኸውን ክፍለ ሰራዊት 85 ብርጌድ 34 ሜካን ዓሪዶምሉ ዝነበሩ ተደረብቲ ነተጉቲ 2 ዓመት ትሰርሕ ነይራ። ካብ ማርሳ ቆባዕ ክሳብ ማይ ኡለ ዝዝርጋሕ ዝነበረ ናይ ልዕሊ 10,000 ጸረ ታንክ ተቐባላይ ነታዊ ኣብ ምስራሕ ኣብኡ ኢና ተዋፊርና ነይርና። ድሕሪኡ ኣብቲ ናይ ስርሒት ፈንቅል ምቅርራብ ምስ ኮነ፣ ካብ ዕለት 4 ጀሚርና ካብ ብሴስ ተበጊስና ምስታ 22 ሰባት ጉጅለ ዝሓዘት ተዓረን ዓሲምባን ማእከልነት ጋንታታት ሒዞምና ዝኸዱ ኣብ ወቒሮ ከም መበገሲ ተጠቒምና ነቲ ብሸነኽ ገርጉሱም፣ ካብ ገርጉሱም ተበጊሱ በቲ ገምገም ባሕሪ ገይሩ ክሳብ ማርሳ ቆባዕ ዝኸይድ ጽርግያ ኣሎ፣ ናይ ቀደም ጽርግያ። ሕጂ ብኡ ተመኽልየን ነቲ ዝካየድ ስርሒት ዕንቅፋት ንኸይገብራ ገለ ናይ ጸረ ታንክ ንምግባር ዝተኻየደ ስራሕ ኣብኡ ኢና ክንነጥፍ ጸኒሕና ኣብቲ 3 መዓልቲ። ስርሒት ፈንቅል ከም መደብ ክብገስ ምስ ጀመረ ግን እዚ ነታጉ እዚ፣ ምኽንያቱ ንሕና እጃምና ኣብታ ስርሒት ምንቅስቓስ ናይ ወገን ፍጥነቱ ሓልዩ ከም ዝቕጽል ምግባርን ካብ ባህርያውን ሰብ ዝሰርሖን መሰናኽላት ምእላይን ምንቅስቓስ ናይ ጸላኢ ብትልፋፍ ዝመጽእ እንተልዩ ኸኣ ንዕኡ ምድንጓይን እተን ዕማም ከም ዕማም ከም ዓቢ ዕማም ተዋሂቡ ስራሕ እዚ ማለት እዩ። ስለዚ እዘን ክንጠቕሰን ዝጸናሕና ሓሙሽተ ጉጅለታት ሓንቲ ንከባቢ መንበረም ይኸይዳ፣ ብኡ ዝመጽእ መካናይዝ መሪሓ ትኣቱ፣ ፕላስ ብወገን ባሕሪ ብምትልፋፍ ከይመጽእ ጸላኢ ኣብ ብዝሕ ዝበለ ነተጉቲ ጸረ ተሽከርከርቲ ክትቀብር፣ እተን ካልእ ዝተረፋ ኸኣ ነቲ ንሕና ቀቢርናዮ ዝነበርና መሰናኽላት ነታጉ እንዳኣለያ ታንክታትና ዝኣትዋሉ መገዲ ምፍጣር እዩ። እቲ ዝዓበየ ዝተገብረ ሽዑ ሓደ ሳንድ ሞዴል እዩ። ናይቲ ዞባ መጥቃዕቲ ብምሉኡ ናህና ስለያ ኣብ ሓደ ዓብዪ ስትራይክ ገሮም፣ ገዛ ገሮም፣ ሳንድ ሞዴል ገሮም እዮም። እታ ዘላ ሰምሃርሲ ከም ዘላታ ከም ትረአ እዮም ገሮማ። ስለዚ መራሕቲ ኩሎም ዘለዉ ዝመፁ ሽዑ እንዳረኣዩ ከምዚ ብእግሮም ዑደት ዝገበሩ ኣብቲ ዞባ። ነቲ ቅዲ ሑጻ ንምድላው ወርሕን 3 ሰሙንን ወሲድሎም። ጽቡቕ ገሮም እዮም ሰሪሖሞ። ንኹሉ እዚ ንጠቕሶ ዘለና ኣሰላልፋን ኣወዳድባን ናይ ኣጋር ኣሃድታት ይኹን ዋላ ናይቲ ፈንጂ ዘለዎ ቦታታት፣ ትሪ ዘለዎ መከላኸሊ መስመር፣ ዋላ እቲ ኮማንድ ፖስት ገለመለታት ዝበሃል ታንክታት ዘለዎ፣ መዳፍዕ ዘለዎ፣ ካልእ ዘለዎ ኩሉ እዚ ዘርኢ ኣብቲ ሳንድ ሞዴል ኮፍ ኢሉ ተዳልዩ ኣሎ። ኩሉ ሓላፊ ናይቲ ውድብ እውን ተሳቲፎ እዩ። ክሳዕ ዋና ጸሓፊ ሽዑ ሕጂ ፕረሲደንት 24 ሰዓት ምሳይ ገይሩ እዩ። እንታይ ንገብር? ናይ ሓንቲ 500 ሜትሮ ካብ ጸላኢ ማናጃ ሕጅዎ፣ ኣነ እውን ምስኡ ናይ 500 ሜትሮስ ሙሉእ ምዕልቲ ምሳና ኣብ ጸላኢ ውዒሉ። ሕደግ ተልናይ ኣቢልና። መወዳእታ እታ ዝበልኩኻ እያ። ከመይ ነይራ እዛ ናይ ብኣምሆ ስርሒት ትብል እያ እታ ሕቶኡ። ክነጥቅዓ ንኽእል ኢና፣ ባጽዕ ምሕዛ ንኽእል ኢና ኢልና። ከምኡ ኢና ጸብጻብና ኣሕሊፍና። ዋና ጸሓፊ ሽዑ ባዕሉ መጺኡ ክሪኣ እታ ናህና መጽናዕቲ ክነጽንዕ እዚኣ ክንገብራ ኢና ክንብሎ ከለና፣ ካልኦት ኣለዋ እንድየን፣ ከረን ክንሕዛ ኣለና፣ ካልእ ክንገብር ኣለና ዝብሉ ኣለዉ እንድዮም። ግን ባጽዕ ምስ በልና ናብታ ቦታና መጺኡ፣ ኣብታ መጨረሻ ናይ ስለያ ቦታ ኣብኣ መጺኡ፣ ከመይ ኢኹም ትሓስብዋ ዘለኹም ኢልና። ከምዚኣ ገርና፣ ከምዚኣ ገርና፣ ብዘይ ተኹሲ ከኣ ክፍለ ሰራዊት ከኣ ዓዲ ዕለ ክትኣቱ እያ ኢልና። እዋ፣ ብዘይ ተኹሲ? እወ፣ ብዘይ ተኹሲ። ነዚ ኩሉ ሰራዊት ገዲፋሲ ሰሊዃ ክትኣቱ እያ። ኲናት ተወዲኣ ኢልና ሽዑ። ከምዚ ዝበልናዮ፣ እቲ መጽናዕቲ ይግበር ነይሩ፣ ብተፈላለየ ስለያታት ናትና፣ ዋላ ውሽጢ ጸላኢ ዘለዎ ከይተረፈ፣ እቲ መተኣታተዊ ናይ ኣሃዱታትና ድዩ ካልእ ድዩ፣ ተጸጊዕና ክንጸንሓሉ፣ እቲ ጸላኢ ሒዝዎ ዘሎ ቦታ፣ እዚ ናይ በዓል ዓዲ ዕለ ኣጽዋርና ምናልባት ከይተፈልጠ ከነቕርበሉ ንኽእል። እዚ መጽናዕትታት እዚ ብደረጃ ማእከልነት ብርጌድ፣ ብደረጃ ማእከልነት ቦጦሎኒ ናህና፣ ብደረጃ ማእከልነት ሓይሊ ናህና፣ ኩሉ ኮታ መተኣታተዊ ታንክታትና፣ መዳፍዕና፣ ርሻሻትና ቤናይ ቤናይ ክኣቱ ከም ዘለዎ እቲ መጽናዕትታት ብስለያታት ተመሪሕና ብምልኡ ስጋብ በዓል እምበረሚ በዓል ወቒሮ ንኸይድ ነርና ማለት እዩ። ህዝባዊ ግንባር ጎኒ ጎኒ እቲ መጽናዕቲ ኩሉ ዓይነት ምድላዋት እንተላይ ስልጠናን ትምህርቲ ኣጽዋራትን ከምኡ እውን ኣካላውን መንፈሳውን ብቕዓት ኣባላቱ ንምርግጋጽ ዘካየዶ ስራሕትን ዘጠቓልል ምድላዋት እዩ ገይሩ። ድምር ናይዞም ኩሎም መጽናዕታዊ ንጥፈታት ድማ እዩ ዓወታት ስርሒት ፈንቅል። እቲ ዝነበረ ምቅርራብ 89 ሲ ብምሉኡ ብትምህርቲ ሓሊፉ። ታዕሊም ናይ ሰራዊት ተኻይዱ፣ ታዕሊም ናይ ብረታት ተኻይዱ፣ ዓበይቲ ንኣሽቱ ኩሉ ክሳብ ደቂቕ፣ ክሳብ ተስፊር ናይ ደቀቕቲ ብረታት እዩ ተኻይዱሉ። ድሕሪ ምድምሳስ ናደው እዝን ንሱ ዘስዓቦ ምርብራብን ምስ ተወድኤ፣ ኣሃዱና ማለት እዩ፣ ክፍሊ ሰራዊትና ንግንባር ሓልሓል እዩ ተመዲቡ፣ ግንባር ሓልሓል እዩ ነይሩ። ካብ ወርሒ 7 88 ክሳዕ እቲ ድሮ ናይ ፈንቅል፣ ስርሒት ፈንቅል ከኣ ኣብ ግንባር ሓልሓል ኢና ጸኒሕና ማለት እዩ። ኣብ ጽዑቕ ዝኾነ ስልጠና ኢና ኣሕሊፍናዮ 89። ብዝተዋሃደ መልክዕ፣ ብፍላይ ከኣ ኣብቲ ማእኸላይ ቦታ ዘማእዝነና መሪሕነት ኮፍ ኢልዎ ዝነበረ ቦታ ናይ ኣፍዓበት ኩሉ ዓይነት ትምህርቲ፣ ስልጠና ይወሃብ ነይሩ እዩ። ንሕና እውን ኣብ ውሽጥና እቲ ክንገብሮ ዝግባእ ካብ ዝደቐቐ ክሳብ ዝዓበየ እቲ ዓጢቕናዮ ዝነበርና ኣፅዋር ኣብቲ ሽዑ ዓሪድናሉ ዝነበርና ከባቢ፣ ካብ ሩባ ዓንሰባ ንምዕራብ ክሳብ ገበያ ኣላው ተዘርጊሕና ዋላ ንንበር፣ ኣርቢጂታትና ድዩ፣ ብሬናትና ድዩ፣ መድፍዓጅታትና ድዩ፣ ኩሉ ሰብ ይሰሓል ነይሩ እዩ። ስልጠና ወይ ቀጻሊ ልምምድ ምግባር ኣካል ናይቲ ከነካይዶ ንሓስብ ዝነበርና ወታደራዊ ስርሓት ከም ምዃኑ መጠን፣ ስርሒት ምስ ተሓስበ ኣብ ኩሉ ግንባራት ብርቱዕ ስልጠና ናይ ድልውነት ይካየድ ነይሩ። እኹል ብቕዓት ናይ ከቢድ ብረት ሒዝና ኢና ኣቲና ኣብቲ ውግእ። ኣብ ውሽጥና ጽዑቕ ዝኾነ ናይ ምምራሕ ተኹሲ ይኹን ናይ ኣጽዋራት ትምህርቲ ነካይድ ነርና። ኣፍዓበት እናተሰደ እቲ ሓላፊ ይኹን እቲ መድፍዓጅታት ብደረጃ ምክልኻል በዓል ወዲ በርሀ ዝመርሕዎ ናይ ኣጽዋራት ትምህርቲ፣ ናይ ምምራሕ ተኹሲ ትምህርቲ ተኻይዱ፣ ዳርጋ ኩሉ እቲ ሓይልታትና ሲ ተኣማሚኑ፣ እኹላት መድፍዓጂ ብቑዓት፣ ኩሉ እቲ ሓላፊ ሓይሊ፣ እቲ ሓላፊ ጋንታ እውን ብቑዕ ናይ ምሕባር ክእለት ሒዙ እዩ ጀሚሩ እቲ ውግእ። ስርሒት ፈንቅል፣ ኩሉ እቲ ቅድመ ምድላዋትና ዳርጋ ቅድሚ ዓመት ዝኣክል ኩሉ ምድላዋትና፣ ብፍላይ ከኣ ንሕና ከም ከቢድ ብረት መጠን ኣብ ኣፍዓበት ካብ ምምራሕ ተኹሲ ጀሚርካ ናይ ኣጽዋራት ትምህርቲ ብምሉኡ ብምልኣት ብጽፈት እዩ ተዛዚሙ ተወዲኡ። ምሉእ ምድላዋት ነይርና፣ ምሉእ ብቕዓት ነይርና። ብዘይካ እዚ መወዳእታ ዝተገብረ እውን ጎላጉል ምስ ምዃኑ ምብራቕ ጎላጉል ኲናት ክትገብር ተኾንካ ሌላ ምስ ታንኪ ከድልየካ ኣለዎ። ኣብኡ ዝነበሩ ኣባላት ናይ ሜካ በዓል ጂጂ በረኸት ፈንጂ ዝምህርሉ ዝነበሩ ኣብዚ እውን ሌላ ምስ ታንኪ ዝተፈላለየ መዳፍዕ እቲ ከበድቲ ረሻሻት ጽቡቕ ሌላ ሰራዊት ምስ ታንኪ ተወሃሂዱ ከመይ ገይሩ ከም ዘጥቅዕ ጽቡቕ ኣምር ወሲድሉ ነይሩ። ካብ ዝተበጊስካ ሕጂ እቲ ነብሰ ምትእምማን ኣብ ዝለዓለ ጥርዚ በጺሑ ክበሃል ከኣል ኣብ ውሽጢ ዓመት ሙሉእ ናይ 89 ነበረሉ። እቲ ቅድም ቀዳድም ክመጽእ ዘሎ እቲ ቅድመ ምድላው ንውግእ ዝበሃል ንሱ እዩ። እቲ ኣብ ሜካ ኩሉ ግዜ ከም ቀዳምነት ዝስራዕ ኣብ ብምሉኡ ማለት እዩ። ሕጂ ቀዳምነት ክስራዕ ከሎ ኣብ ናይ ተኹሲ ብቕዓት ናይቲ ኣሃዱ፣ ኣብ ኣጽዋራቱ፣ ኣብ ጨመትኡ፣ ኣብ ቴክኒኩ፣ ኣብ ስልቱ፣ ኣብ ብልሓቱ እንታይ ዓይነት ቁመና ሒዙ ይዳሎ እዩ ክካየድ ጸኒሑ። ኣብቲ ወሃቢ ኣገልግሎት እውን እንተኾነ ንጽሬትን ጥዕናን ቴክኒካዊ ብቕዓት ናይቲ ኣጽዋር ጽገናታት ተፍትሽ ብዕቱብ እዩ ክካየድ ጸኒሑ። ብሪገድና ብርጌድ 23 ኣብ ከባቢ ከረን እያ ዓሪዳ ነይራ። ገለ ክፋል ከኣ ኣብ ጎላጉል ነይሩ ምስ 34 ማለት እዩ ድሕሪ ናደው። ኣብዚ ቦታ እዚ ጽዕቕ ዝበለ፣ ብደረጃ ኣሃዱ ኣካዳማዊ፣ ፖለቲካዊ፣ ናይ ብረት ንመሃር ነይርና። ብፍላይ ኣብ 89 ግን ኣብ ኣጽዋር ደዳህበ ኣብ ምድላው ታንክታት ኢና ዲልና ንውሕ ዝበለ ሰሪሕና። እሱ ጥራሕ ዘይኮነ ዋላ ልምምድ ምስ ኣጋር ሰራዊትና ረሻሽን ታንክታትን ዝተሳተፎ ኣብ ዓወት ሕፅር ዝበለ ኣካይድና ነርና ማለት እዩ። ድሕሪ እዚ ናይ ናደው ዘካየድናዮ ንርእሱ ወተሃደራዊ ታዕሊማት ብፍላይ ከኣ ናይ ኣርቢጂ ኣብ ዝተበላሸዋ ታንኪ ይኹን ዋላ መካይን ከይተረፈ ኣበየናይ ህራማተን ከኣ ዝያዳ የድምዕ እቲ ዝለዓለ ትምህርትታት ተኻይድሉ እዩ። ኣብቲ ግዜ እቲ ከኣ እዩ ታንክስ ከም ሓደ ታኒካ ዓይነት እምነት ገይሩ ተጋዳላይና ክፈልጣ ወይ ከኣ ክርዳእ ዝኸኣለ። ካብ ዝተሓተ ኣካል ናይቲ ኣሃዱ ጀሚርካ ስጋዕ እቲ ዝለዓለ ሓላፊ ጽጹይ መጽናዕቲ፣ ጽጹይ ምቅርራባት፣ ጽጹይ ምድላዋት እዩ ተገይሩሉ። መቸም ተሳሒልና ኢና ኣቲና ስርሒት ፈንቅል ትሪኦ ከለኻ። እንድዒ ሓንቲ ካራ እንድሕር ስሒልካያስ እንታይ እያ? ክትክንትፋልካ ጥራይ እያ ትደሊ። ናይ ብሓቂ እቲ ዝወሰድናዮ ዕጉብ እዩ ነይሩ። ዕርፍቲ ዝበሃል ኣይንፈልጥና። ድፋዕ ንሰርሕ፣ ፖለቲካ ንምሃር፣ ወተሃደራዊ ፈንጂታት ክሳብ ፈንጂታት ካብ ታሕታዊ ደረጃ ክሳብ ላዕለዋይ ደረጃ ንምሃር ነርና። ሕጂ ኣነ ሽዑ መራሒ መስርዕ ነይረ። በቃ ኩሉ ግዜ ኣብ ከምኡ ኢና ንዋፈር። በቃ ንቕበሎ ከኣ ንሰርሓሉ ከኣ ነርና። ንጸላኢ ኣቓልቦ ንምስሓብ ኣብ ግንባር ሓልሓል መጥቃዕቲ ክንፍኑ ከም ንኽእል ብዘምስል መንገዲ ዝተፈላለዩ መናውራታት ይካየድ ነይሩ። ንኣብነት ከም ብብዝሒ መካይን ብጸልማት ናብቲ ግንባር ምእታው፣ ጻዕቂ ናይ ሓለፍቲ ዝመስል ጻዕቂ ናይ ምንቅስቓስ ንመጽናዕቲ ዝመስል፣ ከምኡ እውን ናይ ዝተፈላለዩ ኣዘዝቲ ግንባራት ሬድዮታት ኣብኡ መጽየን ከም ዝትከላን መልእኽትታት ካብ ማእከላይ መሪሕነት ናብ ሓልሓል ገጹ ቀኒዑ መጽእ ከም ዝነበረ ንምምሳል፣ ከምኡ እውን እቲ ቀጻሊ ናይ መጽናዕቲ ዝመስል ምንቅስቓሳት ይካየድ ነይሩ። ኣብቲ ናይ መወዳእታ ሕጂ እንታይ እዩ ዝግበር ነይሩ? ካብቲ ድፋዓት ንወርድ ታሕቲ፣ ንሃበሮ ንወርድ። ኣብ ሃበሮ ክልተ መዓልቲ፣ ገለ ሰለስተ መዓልቲ መሊስካ ጸኒሕካ፣ መሊስካ ንድፋዕ ትድይብ። እንደገና እውን ከምኡ ትወርድ ከምዚ ነይሩ። ሕጂ ንሕና ክንርድኦ ይንኽእል ኢና፣ ንምንታይ እዩ ከምኡ ዝግበር ዘሎ፣ እቲ ዝምልከቶ ኣካል እዩ ክስታይ ዘብሎ። ግን እቲ መደብ ከምዚ ኣቐዲሙ ክዝረበሉ ዝጸንሐ ንስርሒት ፈንቅል ምዃኑ ደሓር ክንርድኦ ክኢልና። ሽዑ ትጽቢት ናቱ ከኣ ከረን ክቕጽሉ እዮም እዩ ዝብል ነይሩ። ንሕና ከረን ኣይቀጽልናን፣ ግን እቲ ዳያሪታት ናይ ጸላኢ ከረን ክሕዝዋ ኣብ ዝኾነ ሰዓት ይኽእሉ እዮም ዝብል መግለጺ እዩ ነይሩ። እዚ ኣተሓሳስባ እዚ ናይ ጸላኢ ምስ ፈለጥና፣ ኣብ ውሽጢ ኣተሓሳስባ ናቱ ኣቲና ነቲ ኣተሓሳስባ ናቱ ክንምግቦ ኣለና። ከመይ ጌርና ኢና ንሱ ከም ዝኣምኖ ክንገብር ኢልና ኣብቲ ውግእ ቅድሚ ምጅማርና እውን ሓሲብናሉ ኢና። እቲ መጥቃዕቲ ንምድንጋር እንታይ ክግበር ኣለዎ? እቶም ናይ ሽዑ ዝነበርና እቲ ናይ መወዳእታ ዛዛሚ ኣኼባና ንተበግሶ ነቶም ላዕለዎት ሓለፍቲ ኣብቲ መእዘዚ ናይ ክፍለ ሰራዊት 61 ኣብ ርሀይ ተገይሩ ማለት እዩ። ኣብ ርሀይ ስርሒትና ናበይ ገጹ እዩ ብካርታ ተሰነየ መግለጺ ተገይሩ፣ ዕለት ተወሲኑ፣ ሽም ናይቲ ስርሒት እንታይ ክንብሎ ከም ዘለና ተረዳዲኡ እቲ ናይ ሽዑ ሓላፊ ተበጊስና ማለት እዩ። ፈንቅል ታሽም ኣብ ውሽጢ እቲ መጽናዕቲ ንመጥቃዕቲ ኣብ ንውስነሉ ዝነበርና እዋን ከም ሓሳብ መጽያ ፕረሲደንት እዩ ፈንቅል ኢልዋ። ኣብቲ እዋንቲ እንታይ ማለት እዩ ነይሩ እንድሕር ኢልካ ከዓ መሰረት ናይ መግዛእቲ ዝፍንቀለሉ ስርሒት እዩ ንማለት እዩ። ናይ ኩሉ ሰብ ከዓ ከምኡ ዓይነት እምነት እዩ ነይሩ። በዚ እያ ትመጽእ ኣብ ውሽጢ እቲ ስራሕ። ኣብቲ መወዳእታ ገጽ ከለና እታ ስርሒት፣ ስርሒት ፈንቅል ትበሃል። ከም ባህሊ፣ ከም ልምዲ ኣብ ህዝባዊ ሰራዊት እንድሕር ርኢኻያ ግን ብሽም እቲ ጸላኢ ዝጽውዖ ኢኻ ትጽውዖ። ውቃው እዝ ተደምሲሱ፣ ተሰነይ ተደምሲሳ፣ ዓሰብ ተደምሲሳ ኢኻ ትብል። ንሳ ከም ዝበልካያ ፍልይቲ እያ ነይራ።